يا تاتي كم أفهم كتبر من سماي أي طبعا نيو عندنا عود كناي كم تلموديو عودنا بايتاي مسكر دك من دينا ساعة تقعت زمسلم سلف أباي أبسنق عود كدنيا كمل من بندراي كم تلموديو عودنا بايتاي مسكر وين يحوى من دينا لا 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 ولا تنكو تفاسد زبقو يلني Kiss goodbye to America's role in the international. Already adding multiple new countries in 2023. Tone was set for China-US cooperation, as Chinese Premier Li Qiang and the US announced it ages ago that if the Germans don't stop. በጣም ከሁነኛ ሰው ነው የሰማሁትና ምን ያህል እንተዳ ቀኒዕዎ እንተዳ ተዓዊቱ ምናልባት ኣብ መንጎ ትግራይ ተቃውሞ ተሕብሕብ ንራእያ ወያነ ተባሂሉ ስዕሮም ኢና ኣጋጣሚ ኮይኑ ከዓ ያው መርሕና ዶክተር ደብረጽዮን እውን ይብል ነይሩ ክነሸንፎም ኢና ዝብል ልክዕ ካብቱ ደብረጽዮን ካብቱ ያሬዳዊ ቃል ዝተናገሮ ወሲዱ ማለት እዩ Sharp rise in crime in Germany. Last year, police processed nearly 6 million offenses. That's 5%. ሰላም ተኸታተልትና እዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሩ ምንዮተዩ መጀመርያ ንኣመንቲ ምስልምና የሕዋትና እንኳዕ ካብ ጾመ ረመዳን ወፂኹም ናብ ዒድ አልፈጥር አልሙባረክ ኣብቅዓኩም ክብል ይደሊ ዒድ መብሩክ ኣብ ኩሉ ዓም ወንቱም ብኼር ክብል ይደሊ ስለዚ ኣብዛዕባ እውን መደብ ኣለኒ ድሓር ምክንያቱ ኣርእስናተይ እውን ናብኡ ዘቕንዐ ዕላማ ስለ ዘለዎ ኣብ ኤርትራ ከመይ ይበሃል ኣሎ ክንርኢና ኣብ ኢትዮጵያ ንኣመንቲ ምስልምና ዘጋጥም ዘሎ ኩነታት ድማ ኣብዚ እዋን እዚ ዘሎ ክንርኢና ብምቕፃል ቆጠባ ናይ ዓለም ናይ ኣሜሪካ ናይ ራሻ ቻይና ጥራይ ዘይኮነሲ ኒ ግሎባዊ ነዚ ቁጠባ ናይ ዓለምና ናይ ኩለን ሃገራት ፅልዋ ዘለዎ ለውጢ ክንርኢና this is very very important ብሓደ ክንርኢና ካብ ትግራይ ዝመፁ ዘሎ ምስ ትግራይ ተሰሊፎም ዝነበሩ ተቃዋምቲ ዝብሎ ዘለዉ ድማ ፅቡቅ ጌርና ክንርኢና ፕሬዚደንት ኢሳያስ ንዑ ዝምልከት ሓበሬታ ይብ ነይሩ ብኩሉ መልክዓት ድማ ነቲ ሓድነት ህዝቢ ኤርትራ ንዝፈታትን ብዙሕ ተበግስቶታት ይገብሩ ኣለዉ ሃይማኖት መሳርሒ ናይ ፖለቲካ ንኤርትራ ኩሉ ግዜ እዮም ብከምኡ ዝኸስዎም ኤርትራ ኣቕሽሽትን ኣወል ስዒት ደጊፎሞ በንፃሩ ዝግበር ሕጂ ክንርኢና ኣብ ኢትዮጵያ ነቲ ሃይማኖት ከመይ ገይሮም ኣብ ፖለቲካ ናቶም ኢትዮሞ ኣብ ኤርትራ ድማ ንነዊሕ ዓመታት ዝተጠቀምሉ ታክቲክ ክንርኢና ላይ ግበሩ ሰፖርት ግበሩ ኣብዚ ልዑል ኣገዳስነት ዘለዎ ትሕዝቶ ክንርኢና ከም ወትሩ ድማ ብዛዕባ እቲ ንገብሮ ዘለና መፅናዕቲ ዘገርም ውፅኢት ኣሎ ንሱ እውን ክንርዮ ኢና ብሓደ ቁሩብ እውን ካባኻትኩም ዝመፀ ሓበሬታታት እውን ኣሎ ንዑ ድማ ብሓደ ክንርዮ ክንፍትን ኢና መጀመርያ እንታይ ይካየድ ኣሎ ብቁጠባ ናይ ዓለም በተንክልተ ዓንተራ ቻይና ራሻ ክንጅምርና let's go. A hopeful tone was set for China-US cooperation, as Chinese Premier Li Qiang and US Treasury Secretary Janet Yellen said relations are beginning to stabilize thanks to recent joint efforts. Li emphasized adherence to the important consensus reached during last year's summit between Chinese President Xi Jinping and US President Joe Biden and called for ሚኒስትር ቁጠባ ወይ ከዓ ትሬጀሪ ሰክረታሪ ናይ ኣሜሪካ ኣብ ቻይና ኣብ ትገብሮ ዘላ ርክባት بعين قطبا كلتين هجرات كرخلو صبغ زخنا ناي مرددا منفس يرى له كابتك ادم زنبره وتر مالتشو فلاي جنت آلن زي اندريا دلنا بزح صبغ نجر امصي الله متفنان زنبره قرب كترغاغو كيلالا انت خونه اجندا ناي امريكا ممليسنا نصري يخيدالو سدما مس تشاينا اتغبرو زلا وددر صبغ يخدا يلن بين ملكعي بكل منقد كنريا كنفتنينا سلازي مس امريكا صبغ زمدنا تدللا مخنياتو ኣብ ሓደ ግዜ ብዙሕ ግንባራት غፊትሎም ስለ ዘሎ ንኹሉ ቋሓፀር ዋይ ኮሎኒ እዮም ዘሎ at the same time በዚ ሰላምና ደልዩ ከሎ ብግምጣል ድማ ንቻይና ከውድኡ ካይደሊሎ ስለዚ ተገራጫው ዕላማታት ሒዞም ቀሪቦም ኣለዉ by the way እዚያ ኣብ ቶፕ ዴሌጌሽን ናይ ኣሜሪካ ኣብ ቻይና ከላ ናይ ራሻ ሰርጌይ ላቭሮቭ ኣብ መፂ ነይሩ እቲ ዘገርም ኩነታት ከ እዚያ ኣሜሪካ ዓባይ ሃገር እያ ስለዚ ናይ ኣሜሪካ ዓብ ዴሌጌሽን መፂ ከሎ ፕሬዚደንት ናይ ቻይና ነዚኣ ክረኽባ ይደለየን ምክትል ናቱ ፕሪሚየር ናቱ ረኺቡ ኣሎ which is good
نسيتي بريزنتنا تشاينا بريزنت شيغن منستري ودايات وصاينا راشا رخيبو ازراريبو ስለዚህ ራሻ ዲ አሜሪካን መን ተገድሶም ንቻይና ሕጅውን መሊሶም ኣጉሊሖም ኣለዉ ራሻ ልዑል ኣገዳስነት ከም ዘለዋ ንቻይና ብፅቡቅ ገይሮም ተዛሪቦም ኣብቲ ሓበራዊ መግለፂ ድማ ዕላማና ድማ ንበይንና ተነፂልና ዘይኮነስ ነዘን ዝምዕብላ ዘለዋ ግሎባል ሳውስ እተን ተረሲዐን ዘለዋ ኣብ ቆጠባ ናይ ዓለም ነዚአን ምሳና ሒዝና ሓፍ ንብለሉ ሓድሽ መኣዝን ናይ ዓለም ንፈጥረሉ እዩ ዛዕባ እዚኣ ሓንቲ ኣገዳሲ ቪድዮ ኣላትን ንእሽቶ ንስማዕ Translating the San Francisco vision into reality. Yellen said the U.S. shares this stance and will engage in candid communication with China. The future-oriented San Francisco vision initiated last November by the Chinese and U.S. presidents calls on the two countries to work together for stable and sound ties. The vision's basic underlying structure consists of 5 pillars. First, develop a right perception of each other. Second, effectively manage discipline. ab November weka حدار 2023 president ናይ ቻይናን president ናይ ኣሜሪካን ኣብ ሳን ፍራንሲስኮ ኣሜሪካ ተረኺቦም ነይሮም ዝርክብ ዝድማ ድሕሪ ነዊሕ ንሓትሕዶም ክፋጠጡን ክፃረፉን ክዘላለፉን ከምኡውን ወታደራዊ ምትፍናን ኣብ ዝነበረሉ ግዜ ንመጀመርያ ስለ ዝተረኸቡ ህዝቢ ዓለም ሃገራት ናይ ዓለም ፖለቲከኛታት ናይ ዓለም ርግኣት ተሰማዓሎም ቁጠባ ናይ ዓለም ኩሎም ቢዝነስስ ድማ ጭንቀት ፈጢሩሎም ነይሩ ናይ ኣሜሪካን ናይ ቻይናን ምትፍናን ንቁጠባ ናይ ዓለም ዓብ ስምራት ዓብ ፀገም እዩ ዘለዎ ኣብ ልዕሊ ምስ ራሻ ዝግበር ዘሎ ውግእ እዚ ናይ ቻይና ተቐፂሉ ሳልሳይ ኩናት ዓለም ብወቅዒ ክጅምር እዩ ዝብሉ ሰባት እውን ዓዊሎም ክዛረቡ ጀሚሮም ነይሮም ስለዚ ኣብ ትርክብ ናቶም 5 ነጥብታት ተሰማሚዖም ኣብ መወዳእታ ናይ 2023 ማለት እዩ እተን 5 ነጥብታት ሓንቲ develop right perception of each other ንሓትሕትካ ብሕማቕን ብክፋእን ዘይኮነስ ብፅቡቕ ዓይኒ ክንጠማመት ክንክእል ኣለና ምክንያቱ ኣሜሪካን ቻይናን ፅቡቕ ሽርክና ዝነበረን እየን ቻይና ክትሓልፋ ስለ ዝጀመረት ጥራይ ኣሜሪካ ከምዚ ዊርድ ኣክት ትገብር ዘላ እምበር ቻይና ዝተቐየረቶ ነገር የለን ስለዚ ኣብ ናሓትሕትና ዘለና ጠማምታት ክቕየር ኣለዎ ኢሎም ካልኣይ manage disagreements effectively ዘይምርድዳእ ከጋጥም ንቡር እዩ ኣብ መንጎ ክልተና ዘይምርድዳእ ከጋጥም እዩ ወታደራዊ ድዩ ቁጠባዊ ድዩ ዲፕሎማሲያዊ ድዩ ካልእ መንገዲ ስለዚ ብፅቡቕ መንፈስ ንዑ ክንፈትሕ ክንብገስ ክንክእል ኣለና ኣድቫንስ ሙቹዋል ቤኔፊሻል ኮኦፐሬሽን ንወዳደረሉ ንፃባኣሉ ቦታታት ክህሉ ክእል እዩ ሓበራዊ ስራሕ ንገብረሉ ዓውዲ ድንቂ ስለ ዘለና ንክልተና ብማዕረ ዘርብሕ ወይ ክልተና ክንሳተፈሉ ዘለና ንኩልና ዘርብሕ ዓለም ስለ ዘላትና ኣብኡ ብሓደ ክንሰርሓሉ ንኽእል ከነሓይሉ ኣለና ኢሎም ነይሮም shoulder responsibilities as major countries ዓበይቲ ሃገራት ከም ምዃና መጠን ሓላፍነት ድማ ክንስከም ኣለና promote people to people exchange ህዝቢ ንህዝቢ ድማ companies to companies business to business እንተጌርካ ፖለቲከኛታት ፅልዋናቶም ክጎድል ክእል ዝብል 5 ኣገደስቲ ነጥብታት ተሰማሚዖም ነይሮም እንተኾነ ኣብ ትግባረ ቻይና ብዙሕ ተቕያር የላ እታ እትቕያር ዘላ ኣሜሪካ እቲ ስትራቴጂ ድማ ኮንቴይንመንት ንቻይና ክንቋፀር ኣለና ገዲፋትና ከይከደት ከላ ሓሊፋቶም እንዲያ ዘላ ኦልሬዲ ግን በዚ ዘላቶ ተቐፂላ ንሽተይ ኣይኮነትን ክትሓልፎም ቻይና ናይ ቻይና ቁጠባ ከም ናይ ኣሜሪካ ጂዲፒ ፐር ካፒታ ወይ ከዓ ብዓቐን ናይ ህዝባ እንተሪእናዮ ቁጠባ ናይ ቻይና ናይ ኣሜሪካ ንሽተይ ኣይኮነን ክዓብዮ ክልተ ሰለስተ ዕፁ ናይ ቁጠባ ናይ ኣሜሪካ ክኸውን ኣብቲ ኖርማል ኣብቲ ደረጃ ናይ ኣሜሪካ እንተበፂሑ እቲ ቁጠባ ምዕባለ ኩሉ ነገር ኣብቲ ህዝቢ ኣብቲ ቁጠባ ናይ ህዝቢ ኣሜሪካ ዘለዎ ደረጃ ተበፂሑ ሰለስተ ዕፅፊ ቁጠባ ናይ ኣሜሪካ ክኸውን ስለዚ ቻይና ቀሊል ቁጠባ ኣይኮነን ኖርማል ኣይኮነን that's why ኣሜሪካ ፈጥፈጥ ዝብሉ ዘለዉ ብንሽተይ ክሓልፎም ዝኽእል ኣይኮነን ጃፓን ወይ ካልእ ህዝቢ ወላ ራሻ እውን እንተኾነ ንሽተይም ክሓልፎም ተሓሊፎም ምክንያቱ ህዝቢ ውሑድ እዩ ሃገርካ ወላ እኳ ዓብዪ ይኹን ህዝቢ ቀንዲ ኣገዳሲ ቻይና ግን ሰለስተ ዕፅፊ ልዕሊ ሰለስተ ዕፅፊ ህዝቢ ናይ መን እዩ ዘለዎ ናይ ኣሜሪካ ኣለዎ ስለዚ ኣሜሪካ ስጋት ናቶም ቀሊል ከም ዘይኮነ ካብ ቻይና ህንዲ ድማ ደድሕርያ ትስዕባላ ስለዚ ናይ ዓለምና ድሕሪ 20-30 ዓመት ተንዝዓበየ ሃገራት ቻይና ህንዲ ኢንዶኔዝያ ተናቤስያ ዘለዋ እየን ክኾና ናብ ወይናኻ ኔክስት ኣርእስትናትና ኤስያውያን ኣብዚ ወላ እተን መሻርክቲ ናይ ኣሜሪካ ናበይ ገፀን ይኸዳ ኣለዋ ቅድሚ ኣብቲ ናይ ዶላር ሲስተም ናቶም እታውና እዚኣ ስምዕዋ ፕሊስ ላይክ ግበሩ ነዚ ቪድዮ እናሰማዕኩም ከለኹም ላይክ ምግባር ሰፖርት ምግባር ልዑል ኣገዳስነት ኣለዎ ትትሕዝቶ ሰብ ክመሃረሉ ስለዝሕግዝ ንቐፅል ብሪክስ ዝበሃል ዝገብሮ ዘሎ ካልእ ኣርእስቲ እዩ ቀፃሊ ሓድሽ ምዕባለ እዩ ዘሎ ብፍላይ ቻይናን ራሽያን ዝደፍኦ ዘለዋ ነቲ ኣብዛ ዓመት እዚ ብዙሕ ለውጢ ዝግበር ዘሎ ሕጂ ድማ ሓድሽ ሓሳብ ካመፅኡ ኣሎ 5 countries in Asia that want to join BRICS in 2024. The BRICS alliance expects to expand its bloc members in 2024, already adding multiple new countries in 2023. The bloc is garnering more and more interest with every passing moment, it feels like, and more countries are looking to join the de-dollarization mission. As they look to keep making their mark in the global south, BRICS has 5 more countries in Asia that want BRICS ዝበሃል ዩኒት ምዕራባዊ ሚድያ ብጃኹም ብዛዕባ እዚ ከይትዛረቡ ተባሂሎም ዘለዉ እዮም ብሪክስ ዝበሃል ክልዓላ ይደልይዎን እዮም ዘለዉ ምክንያቱ ንሳቶም ከየልዓልዎ ነቲ ሚድያ ዶሚኔት እናገብሮ ስለ ዝኸይድ ዘሎ ስለዚ ሕጂ ድማ ኣገደስቲ 5 ሃገራት ናብቲ ብሪክስ ክኣትዋ
قليان دقيما قليان دما زقرم حدش زقرم هجرات نا بريكس كات واحد تنالوا أمريكان أوروبا محازان بزح شجر كجات من مخانو من ينزل هجرات أنت عين تقبل لو أنك خريه غمج. Let's continue. To join in 2024. With the US dollar on a downturn, more Asian nations are looking to BRICS for an alternative to maintain trade and find a new reserve currency. Here are 5 countries in the region that are hoping to receive BRICEs. بريكس مالت دما حدا كابتيك عند علامو أبزوانزي نناي دولار علام الأيو. China, Russia زدفعلو زلوا دما هذا payment system, payment gateway زبال سبات كتقوموا زغلو تكنولوجي بلوك تشين استمسرته دولار زي دولار هجرات بباتيران كم دما كم مدقفنا يقطبان وين باتيران دما ورقي كالو precious metals كجبروا زغلو معدنات كجبروا زغلو منجدي ورقات برينت بتجبر كون كم زي بلو تشاينا يتدلون يزلا راشا يتدلون يزلا كالو تجراتنا يدلون ينزلا سلزي ناي راشا ناي تشاينا طلبون إيرتراون نبعلا تدليو ناي زخونت باتيرا ناي أمريكا قريفا ناي راشا وين ناي سعود عرب كتكامو ناي دلنا إيرترا زخونت هاجرون كمو إثيوبيا كمو كينيا كمو سلزي كلن هاجرات ببزلون تسقطات كواسين إثن تسقطات زي بلن بمثلالن بمشكعن بمفررهن عالم تقصاصي روز نبرادما big problem يصبينا له سلزي كابزين حمش هاجرات تجسمعوا نالبات كتقمتون تخليهم أنت كم ديت تقمت وارجس أنيه. Invites in 2024. Japan is already working with BRICS founder China on de-dollarization efforts. Hence, قطر حادة جابان مالت كابتن جي 7 زبالة هاجراتيا مس أمريكا طبق شركة نازلوا دارجا معراب زي الله كنساقن معرابويت هاجرت بهالاجر أمريكا دارجا تزغربت مع زابيسيا جابان أمريكا شركة كنت قطفي دلني هذا من البات مسجزية أبز بريكس مسبع تشاينا مسبع راشا كتأتو كتقدم تدللا دليز الله هاجر دليتها قليت أزلا سلزي تعدمي من يخو قبر الله سلزي دليتني نزقلت أزلا جابان وصر حدا. It is possible that Japan's interest in joining BRICS could be rising. The Japanese yen is gaining on the US dollar as the greenback continues to struggle. Furthermore, the Asian nation and Saudi Arabia have also worked on a digital economic partnership. With strong ties with certain BRICS nations already, Japan may look to take the next step in 2024 to join the bloc. Rumors surrounding Bangladesh's joining BRICS have So, جابان مالت حيال بقطبة بزح علم الخاوت الوازلو وحجر بزح حزب زلوا نا بريكس قصي تمتعلو سلامتاي كنا بريكس تمتعلا مخنياتو جابان اكسبورت تقبر حجريا ندقت سدد حجريا مبزحت نبرت هادما طلبنا طابي زلو بأوروبا ويقالوا يلنا ينبلنا بريكس بحالا بس حزب زلوان حجراتي هندي تشاينا سعودية إيران ساوث أفريقيا والسخلان جبسي إثيوبيا كمو UAE برازيل بنيو سلازي تنزبس حزب زلون حجراتنا بريكس يعتبروا كم دم أجاتا زلون حجرات سلازي نفسه كفجر أكلنا يزوقينا أبتداجا كتواسع تدلي مهنيات أوروبا كنا من تايم معبولي بلا وحتز بيزلو مخاز أرق زلي سلازي بعين عداجا بعين بيزنس سحب النت يبلون نمز أي كنت متكلها سلازي even Japan تناتا إيجو قديفة نا بريكس تعتيهم بمعبالة قد مسأن كتاتو grown in the past few months. Following the South Asian country formally sending its application to join the bloc. كالي دما من بنغلاديش مالتكا هذا بزح حزب زلو اسياو هاجري مها تحزبي نابز حز خيزلو بقطباو ناتنس خيزلو هاجري بنغلاديش ون Bangladesh recently received support from BRICS founder Brazil to join the alliance. نبانغلاديش دما برازيل ون كتاتو تدلي الله سلازي نفسه كف حجر دما سبونسر عينات اللوا سلازي نبانغلاديش تدلي زلا من يازيا again Brazil دقفان Bangladesh. The Bangladesh and Brazil foreign ministers met to discuss increasing trade between the two countries. They also spoke about further developing bilateral relations. Furthermore, the two foreign ministers signed an agreement on new ways and means of cooperation to ensure balanced trade, according to Prince Latina. In early 2023, Indonesia shared its interest in joining BRICS. حنتي كابتي أبز حلفة عمت أبالنا بريكس زي كونت كل سبت سبيت جيرو لازم نبرت هجر إندونيسيا اللي خلت 100 مليون حزب زلوا بقول تفتم عبل زلا ببز حزبي بخالة قداسنا العلا قداسنا زلوا هجر إثيوبيا متهوا نسبة جريمو إندونيسيا مترافدما زبالة زجر ما كنا تعطين يرو سلمتا إندونيسيا اختلف كلا معناته كابتن كأطوين تبعيلو تسبيت تجيرو لازم نبرت هجر يعني را إندونيسيا حجون مليسا تحت الله سلازي إندونيسيا مالت عبا هاجر بزح حزب زلو بزح نمزعي أب industrialization أب technology أب جلملة عبد في زلو هاجريو
ኢንዶኔዚያ እውን ከማተን ከም ሕጂ ኣይሰለጣን ሕጂ ግን ሞር ክሰልጣ ዝኽእል ሃገር ምዃና እዩ ዝንገር ተወሳኺ ክንርኢ ኢና Following missing out on induction, the country will likely look to join once again in 2024. Back in October, China had expressed its support for inducting Indonesia into the alliance. However, BRICS left in ኣብዚ እዋን እዚ ቻይና ኣብ ዝሓለፈ እውን ቻይና ንኢንዶኔዝያ ንኽትኣቱ ደጊፋታ ነይራ እያ ስለምንታ ዘይተዓወተ ካላሩሲ ግን ቻይና ንኢንዶኔዝያ ክትኣቱ ተደልያ ምክንያቱ ኢንዶኔዝያ ምስ ቻይና ዓብይ ሽርክነት ዘለዎም እዮም ዓብይ ዕዳጋን ቢዝነስን ዘለዎም እዮም ስለዚ ኢንዶኔዝያ ሕጂ ድማ ምስ ራሽያ ስለትኸይ ዘላ ኣይ ቲንክ ናይ ኢንዶኔዝያ ወይ ናይ ኢንዶኔዝያ ናይ ባንግላዴሽን ሞስት ፕሮባብሊ ተቐባልነት ክረክብ ዝኽእል እዩ ምስ ሕዝቢ ዘለዎን ምስ ዜን ሃገራት ድማ ጥቡቕ ዝምድና ዘለዎን ሃገራት ስለ ዝኾና ናይ ጃፓን ወልሲ ፈረንሳውን ፈቲና ነይራ Indonesia out as President Joko Widodo stated that the country is in no rush to join the group. Now that 2024 has arrived, Indonesia may be interested in reigniting talks to partner with BRICS and other countries from Asia. Indonesia joins. The alliance will get a boost in the arms as the country is also looking at ending dependency on the U.S. BRI. ES member China teamed up with Singapore to allow tourists the option to pay in the digital. The next ድማ ሲንጋፖር ማለት ኣዝዩ ንእሽተይ ብቁጠባ ግን ብፋይናንስ ብካሊእ ዓብ ፅልዋ ዘለዎ ሃገር እዩ ስለዚ ሲንጋፖር ድማ ሓንቲ ካብተን ስዊትዘርላንድ ናይ ኤስያ ትበሃል እያ ናብኡ ክትኣቱ ትደላ ተወሳኺ ድማ ታይላንድ ስለዚ ኣገይን ብዙሕ ህዝቢ ዘለዎን ቁጠባዊ ኣገዳስነት ዘለዎን ንኣብነት ኢማራት ክእትውዎም ከለዉ ብዙሕ ህዝቢ ስለ ዘለዎም ኣይኮነን ፀጋታት ኣለዎም ፋይናንሻል ቴክኖሎጂ ሓያላት እዮም ሽርክነትን ንግድን ምስ ብዙሕ ሃገራት ዘለዎም እዮም ስለዚ ንኢማራት ወሲዶም ኣለዉ ሕጂ ድማ ሲንጋፖር ድማ ዓብ ኔትወርክ ብዙሕ ብቅዓታት ዘለዋ ሃገር እያ ስትራቴጂካዊ ኣቀማምጣ ዘለዋ ስለዚ እዚኣ እውን ናባቶም ገዛት ጥምታላ ታይላንድ እውን ብዙሕ ህዝቢ ዘለዎ ሃገር ኣገይን ሞር ኤስያውያን ሃገራት ምክንያቱ መፃኢና ዓለም ኤስያ እዩ ዝበሃል ስለ ዘሎ ንቐፅል ናይ ግበሩ ክልተ ላና ድሕሪኡ ናብናትና ክምለስ ኢና ስለምንታይ እዩ ከምዚ ዝኸውን ዘሎ እንተይልና ድማ plan is to authorize the U.S. government to seize and sell Russian assets that have been frozen since the start of the war and use that money to finance Ukraine. Economist and Columbia professor Jeffrey Sachs joins us today to help make sense of the So ኣሜሪካ ከምኡውን ኤውሮፓ ንናይ ራሽያ ኣብ ብእገዳ ሒዞሞ ዘለዉ ገንዘብ ልዕሊ 300 ቢልዮን ዝኸውን ገንዘብ ንዑ ወሲዶም ካብኡ ነቲ ናይ ዩክሬን ውግእ ፋንድ ክገብሩ ይደልዩ ኣለዉ ይበሃል ኣሎ ፕሮፌሰር ጀፍሪ ሳክስ ሓደ ካብቶም ተባዓት ኣሜሪካውያን ኣሜሪካ ትኸዶ ዘላ መንገዲ መጥፊእያ እዩ ዝብል እዩ ኣሜሪካዊ ድማ ሕጂ እንታይ ክብል እዩ ስምዕዎ እዚ ኣካይዳ እዚ ነቲ ዶላር ብኸመይ ክፀልዎ እዩ ንዝብል ክምልስ ከሎ ስምዕዎ ሳክት ከምዚ ነጋን ደለና ይመስለኩም ኢቭን ኣሜሪካውያን እቲ ፀገም ኣሜሪካ ትኸዶ ዘላ ብተደጋጋሚ እዮም ዝገልፅዎ ዘሎ ልስና of the war and this funding issue. Welcome, Professor Sachs. Thanks. You can't make sense of this. It's a zoo. If I am just hearing now, if the plan is to illegally seize Russian assets, well, kiss goodbye to America's role in the international monetary system. There are just limits to what you. So, ከመይ ትሪኦ እዚ ኩነታት ንዶላር ብኸመይ ክፀልዎ ኢሎም ምስ ሓተትዎ ኣካይዳ እዚ ወላ ሓንቲ ክትርድኦ ትኽእል ወይ ከዓ ክትገልፆ ትኽእል ኣይኮነን ልክዕ ከምዚ ጫካ ናይ እንስሳታት ከምኡ እዮም ዝኸዱ ዘለዉ ፖለቲከኛታት ናትና ናይ ራሽያ ገንዘብ ሓጊርካ ብዘይ ሕጊ ደይ ገንዘብካ ክትጥቀምቲ ኮይንካ ንዶላር ኣይትእመንዎ ንኣሜሪካ ኣይትእመንዎ ኢኻ ትብል ዘለካ ካልእ መግለፂ የብሉን ይብል ኣሎ ስለዚ ናይ ሰብ ገንዘብ ኣሚኑ ዝሃበካ ወይ ከዓ ኣይሃበካ ንኽሰርሓሉ ኢሉ ናትካ ገንዘብ ዓለም ለኻዊ ተቐባልነት ስለ ዘሎ ንኽሰርሕ ዝተጠቆመ ገንዘብ ሰሪቕካ ኣንጻሩ ትጥቀመሉ እንተለኻ ስዑድ ዓረብ ኣይክትኣምነካን እያ ኢማራት ኣይክትኣምነካን እያ ዝኾነት ሃገር ፅባሕ ንጎሆ ንራሽያ ዝገበርካያ ንዓ ክትገብራ ከም ትኽእል ትፈልጥ ቻይና ኣይትኣምነካን እያ ሃገራት ኣፍሪቃ ይኣምኑኻን እዮም ካልኦት ሃገራትን ክኣምኑኻ ኣይኮኑን ስለዚ በቲ ሓደ ክትእመን ትደል በቲ ሓደ ኻ ኣሚኑ ንዝሃበካ ሰሪቕካ ንኻልእ መዓላ ትገብሮ እንተለኻ ኣብ ልዕሊ ኤርትራ ዝገበርዎ ኣብ ልዕሊ ኢራን ዝገበርዎ ሰሜን ኮርያ እዞም ኩለን ዝሰይጥንዋን ሃገራት ሃብተን ሰሪቖሞ ንኻልእ መዓላ ይጥቀምሉ ኣለዉ ንተቃወምትኻ ንንዓኻ ንኸጥፍኡ ንዝደልዩ ገንዘብካ ሂብዎም ካብዚ ዝኸፍእ ክሕደት የለን ሎሚ ግን ዓለምና ነዚ ስለ ዝነቕሓትሉ ኣብ ሓደ ግዜ ካ እቲ ንቕሓት ይመፅእ ስለ ዘሎ ዶላር ስዒምኩም ክትቀብፅዎ ጥራይ ዘለኩም ክልቲኡ ነገር ክትረኽቡ ትኽእሉ እዮም በቲ ከም ድሌትካ ዓንዳር መንገዲ ክትከይድ በቲ ድማ ገንዘብካ እምነት ቁጠባኻ እምነት ንኽረክብ ኣይትዕሰቦ እዩ ዝብል ዘሎ ሓደ ካብቶም ሪስፔክትድ ፕሮፌሰርስ ናይ ኣሜሪካ ኣብዚ እዋን እዚ can do, though I don't think our members of Congress really understand much about this. So can you speak to what you think should be happening here? Obviously, there is some friction within the Republican caucus. The Republican House has the narrowest majority in American history, which means that dissenters, which are in the minority, but which are present in the Republican Party, unlike in the Democratic Party for the most part, are able to exert their will, threaten to oust Mike Johnson the way they did Kevin McCarthy over this issue of foreign aid, specifically aid for Ukraine. What do you make of it? Well, first of all, this is purely money down the drain. So if they want to rip up another $61 billion, which is not chump change, they seem intent on doing it, but it will. ብሓፈሻ እቲ ፖለቲከኛታት ናይ ኣሜሪካ ንዩክሬን ዝገብርዎ ዘለዉ
أبكال فيديو جيرانيرة أبتا فيديو تيا أبايتون أمريكا بسنة فلور تعديمة من السماء كل أمريكا لعلى 300 بليون جنزبات فيهم كم زلوا السوق تحشيشوا يوكرين تسعر الله كل نجاراتهم يخسر له توسخي 6 بليون دم كوبي بالله نسون كأكلا يكونن بروفيسور جيفري كوميز بزلوا ولا 6 دينا ولا 100 بحجين توسخناون مخنياتو تقند حيلنا يوكرين تقند يستسلطن حيالو سراويتان تسعيرو ندحري تمليسلو راشد ممليس حيلالا لذي كند ذهبنا 300 بليون هبنا مس ململ سراويت خلنا ديت عودك دسعر زلو سراويت 6 بليون سلو سقالو زمن صلوت يلن بتدغاغامك عناناتو ወይ መዝሙርናቱ ሓደ ዝውግዚ ኣሜሪካ ባህላ ዝጀመረቶ እዩ ናታ ናይ ኔቶ ገስጋሰይ ልክ ምስ ከምቲ ፕሬዚደንት ያዝብሎ ካብ ቴስዓታ ጀሚሩ ከም ዝብል ዝነበረ እዚ ፕሮፌሰር እዚ ካብ ቴስዓታ ጀሚሩ ነዚ ኩነታት እዚ ንሱ ከምኡ ድማ ካልእ ፕሮፌሰር ኣሎ ጆን ሜርሽ ማየር ዝበሃል ንሱ ድማ ተመሳሳሊ ሜርሽ ሃይመር ዝበሃል ኩላቶም እዚኣቶም እዚ ኩነታት እዚ ካብ ቀደሙ ኔቶ ንራሻ ንውግቂ ዕድማ ከም ዝነበረ ራሻ ዓቕሚ ስለ ዘይነበራ ስቕ ትብል ነይራ ኣብ መወዳእታ ኣብቲ ዝደልዋ ግዜ ነቲ ቀደም ክትገብሮ ዝግባእ ከም ዝገበሩ እዮም ዝነግሩ ዘሎ ስለዚ ዩክሬን ከይተገደደት መፂኣ ወሪራ ዝበሃል ሓሶት ምዃኑ እቶም ዓበይቲ ኣካደሚሽያኖስ ነዚ ነጥቢ እዚ ኣብ ፖለቲካዊ ኣጀንዳ ዘይብሎም ሰባት ነቲ ሓቂ ይነግሩና ኣለዉ እቲ ሓቂ ክንምሃር ስለ ዘለና እየ ዘምፅኦ ዘለዉ ሳልሰይቲ ኣገዳሲት ናይ ኣሜሪካ ባዕሎም ንነብሶም ከመይ የውድቕዋ ኣለዉ በዚኣ ጌርና up to local news Kamillasina. Listen. Yeah. Who did it? Nord Stream 2. Yeah. Who did it? Nord Stream 1, you mean? Sorry, Nord Stream. Well, the one that was blown up. Sorry, who did it? The United States. It's really very simple. هذا كابتن تبعت بوليتيكا أمريكا نيروبا زردا المينستر نا فاينانس نبريو يعني سنتايب لالو تعمونجو جرمانين أمونجو راشان زنبري كلته نورد ستريم 1 نورد ستريم 2 نورد ستريم 1 تقند عقداسي تغاز نبراش ناب كتباناي جرمن نيروبا ونز تقم زنبره زمت زنبره ما ناقاسيرو مني هاريمو مني بومب غيرو نزبل حتو زي زربا يبلون ايروبايان نزي اخو زربا يدلينيا توم بوليتيكانياتات تزب صبو غير يفلتي مبزحتو تزب زربا يو توم بوليتيكانياتات غن نزي زبلا يله من هاريمو يبلو زناي كرم ناي فرانس ناي غريخ مينستر فاينانس زنبره امريكا هاريماتو كابلو سو هايكونن مرغاغصلو أمريكا كم زهرمته جرمن نزو قداي زي كتزارب هيتغلنيا أنصار ربح هذا خيط بوليتيكا تاتي زالوا جرمن أبزوان زي أفقد كفت هيتغلنيا كتبا كب حدا عنتر زنبرة قل نقول فرينو بزي بلو من قديز خيزلو أبيت توكبليو بخميت توكبليو جرمن ويان زي ملكات جناب جرمن زلها مستو عليه ليكا. It's really very simple. They've been saying it for years. Do you remember Miss Nuland? The Deputy Secretary of State. Victoria Nuland, yeah. She actually had announced it ages ago that if the Germans don't stop. እዚ ጉዳይ እዚ ኣሜሪካ ከም ዝገበርዎ ምስጢር ኣይኮነን እኮ ካብ ቀደም ክገብርዎ ምዃኖም ይነግሩ ነይሮም ሚኒስተር ምክትል ሚኒስተር ፎሬን ኣፌርስ ወይ ካቲ ዲፓርትመንት ኦፍ ስቴት ዝብልዎ ኣንቶኒ ብሊንከን ትዝለዓለ ትሕትዩ ዘላ ካልአይቲ ናቱ እዛ ቪክቶሪያ ኒውላንድ ትበሃል እያ እዚኣ ሰብ እዚኣ ንነዊሕ እዋን ትብሎ ዝነበረት እያ ኢቨን ባይደን እውን ኢልዎ እዩ ካብ ኣፉ ጥራይ ንሱ ዝብሎ ከይኮንስ ካብ ኣፋ ንስማዕ እያ ሕጂ Importing natural gas from Russia, we will have to take measures. If Russia invades Ukraine, one way or another, Nord Stream 2 will not move forward. شو እዚኣ ብቓላ ብንጹር ነጊራ ነይራ እያ ድሕሪ መንጎ እቲ som ዝብሎ ዘሎ ራሽያ ንዩክሬን ተኣትያ ገለመለ እዮም ዝብሎ ዘሎ እቲ ዕላማ ግን ካብ ቀደም እንታይ ነይሩ እታ ስጋኣት ናቶም ሓደ ዓቢ ጀነራል ናይ ጀርመን እውን ገሊፅዎ እዩ ዝኩነታት እዚ ኣብ መንጎ ጀርመንን ኣብ መንጎ ራሽያን ዘሎ ዝምድና ገለ እንተዘይጌርናሉ ኣብ መወዳእታ ሽግርካዊ ክመፀና ምክንያቱ ራሽያ ዘይተኣደነ ፀጋታት ኣለዋ ኣብ ልዕሊ ድማ ወታደራዊ ዓቕሚ ኣለዋ ጀርመን ድማ ኢንዱስትሪያል ካፓሲቲ ማኒፋክቸሪንግ ካፓሲቲ ኣለዎም ስለዚ ነዳዲ ፀጋታት ናይ ራሽያ ወታደራዊ ዓቕሚ ከምኡ ድማ ናይ ጀርመን ቴክኖሎጂ እንተሓዊስናዮ እዚኦም ሃገራት እዚኣቶም ፅባሕ ንጎን ኣሜሪካ ስጋኣት ክኾንዋ እዮም ነዚ ዕላማ እዚኣ ፅቡቅ ገይሮም እዮም ሃሪሞማ ዘይተፀበይዋ ግን እታ ራሽያ ምስ ጀርመን ዝፈርህዎ ዝነበረ ዝምድና ራሽያ ምስ ቻይና ካብኡ ንላዕሊ ኣገዳስነት ዘለዎ ኮይኑ ብዝዋን እዚ ስታ ሚስ ካልኩሌሽን ወይ ከዓ ጌጋ ሓሳብ ጌጋ ካልኩሌሽን ዝገበርዋ ኣብ መንጎ ጀርመንን ራሽያን ዝነበረ ጀርመን ንዖም ዝቐረበት እያ ነይራ ወታደራዊ ዓቕሚ የብላ ዋላ እኳ ኢንዱስትሪያል ዓቕሚ እንተነበራ ወታደራዊ ዓቕሚ ነበራ ክሳብ ጀርመን ትመፅእ ግዜ መወሰደሎም ቻይና ግን ኢንዱስትሪያል ዓቕሚ ዘለዋ ወታደራዊ ዓቕሚ ዘለዋ እያ
ስለዚ ንራሽያ አንጻር ቻይና ጌርካ ወይካ ከም ዝተፋነናን ዘይተኣማመናን ጌርካ ራሽያ ምስ ኤውሮጳ እንተዝገብር ንቻይና በይኖም ገቢጦም ካርሙዋ ትዝቀለለይ ነይሩ እዮም ዝብሉ ወላ በዓልቲ ፕሮፌሰር ጆን ሜርሽሃይመር ዝበሃል ብዙሕ ግዜ ዘምፃልኩም ንሱ እዚ ዝወሰድናዮ ካልኩሌሽን ንጥፍኣትና ወይካ ንውድቀትና በዓልና ኢና ጌርና እዚ ሕጂ ንኸዶ ዘለና ኣብ እስራኤል ንገብሮ ዘለና ኣብ ቀይሕ ባሕር ንገብሮ ዘለና ኣብ ዩክሬን ንገብሮ ዘለና ብፍጹም ዘዕውተና ይኮነ መመሊሱ ኣብ ሽግር እዩ ዝእትወና ዘሎ ቀንዲ መቀናቐንትና ቻይና እያ ኣብ ቻይና ፎከስ ከይንገብር ልዕሊ ኩሉ ድማ ኣብ መንጎ ራሽያን ቻይናን ዘሎ ዝምድና ከም ዝጠናኸር ዘይኮነስ ከም ዝፈራረስ እሳቶም ከም ዝተፋነኑ ክንገብር ኣለና ንቻይና እኮ ኣሜሪካ ዝሓገዝዋ ኣብ 80ታት ፈትዮም ኣይኮነን ራሽያ ተፋነን ስለ ዝነበረት ምስኦም ቻይና ካብ ራሽያ ንኽትርሕቕ ኢሎም ምስ ቻይና ስራሕ ጀሚሮም ንራሽያ ነቲ ሕብረ ሶቪየት ንምውዳቕ ኣብ 70ታት ዝጀመረ ካምፔይን እዚ ስለዚ ንሕብረ ሶቪየት ነቶም ኩሎም ኣብ ጥቃ ዝነበሩ ሓይልታት ኣብ ጎና ጌራ ኣሜሪካ ንቻይና እውን ኣብ ጎና ጌራ ደቡብ ኮርያ ኣብ ጎና ጌራ ኩሎም ዘድልዩ ቪየትናም ኣብ ጎኖም ጌሮም ንኩሎም ንሕብረ ሶቪየት ኣካቢቦማ ብቁጠባ መሻርክቲ ስለ ዘይነበራ ድማ ወዲቓ ካብዚ ተማሂሮም ክንዲ ዝቕፅልዎ ግን ስለ ዝሰኸሩ ፕሬዚደንት ኢሳያስ ከም ዝብል ስለ ዝሰኸሩ ነቲ ኩነታት ከምቲ ዝድለ ክኽተልዎ ይከኣሉን ብሰንኩ ድማ እዚ ሕጂ ዘሎ መድረኽ ተፈጢሩ ማለት እዩ What more do you need? BBC, ITV, they all immediately blamed Putin. Now, why would Putin? للتعلم كله من قال تعلم قلبك كاسنة تحسب تتحلم للتعلم كله من قال تعلم اقلعت كاسنة تحسب تتحلم واللي قبيل من قابز تتعشم يتتهكي حقايب بقوى الكرم Gasp. So, ከምዚ ትሰምዕዎ ፀናሕኩም ህዝቢ ኤርትራ ሓደ ካብቶም ሌጀንደሪ ደራፋይ ወድጉረት ኢና ንሰምዕ ፀኒሕና ንስኻ መምህር እናበለን ህዝቢ ኤርትራ ኩሉ ካባኻይ ክመሃር ዝኽእል ክምህረካ ዝኽእል የለን እናበለ ይዛረብ ፀኒሑ ንቐፅል ንመለስ ኣብቲያ ብዛዕባ ፑቲን ንእሽተይ ተዛሪብና ኣብቲ ሪጅናል ኒውስ ክንሰግር ኢና ላይክ ግበሩ ፕሊዝ Gas pipe with which he's selling gas to his best customers. He's a war criminal, he's a bastard. You can say all sorts of things about him. He's an awful, poor excuse of a human person. But he's not stupid. He wouldn't blow up his own gas pipe. ንፑቲን ከም ድሌት ክምፅረፍዎ ፅሉል እዩ ሰራቂ እዩ ከምዚ እዩ ገባት እዩ ገለ መለክ ትብልዎ ትኽእሉ ኢኹም ኣብ መወዳእታ ግን ፅሉል ከም ዘይኮነ ክትፈልጥለኩም ይብላ ኣሎ ፅሉል ኣይኮነን ስለምንታይ ባዕሉ ዝሃነፆ ንረብሑ ዝጠቕሞ ንቁጠቡ ዝጠቕሞ ክሃርም ኣይክእልኒ ስለዚ ኣሜሪካ ሃሪማቶ ሲምፕል ስ ዳት ገለ ካብቶም ኤውሮጳውያን ዓበይቲ ስኮላርስ ወይ ካብ ፀለውቲ ሰባት እዩ ተሓቂ ድማ ክሰምዖ ኣለኩም ናይ ኣሜሪካ ወዲና ኣለና ኣብ ልዕልና ዝተኸተልዎ ኣብ ካልእ ዓለም ዝተኸተልዎ ካብ መዓልቲ ናብ መዓልቲ በርዓነ ይኸይድ ኣሎ ንመለስና ብዞባና መጀመርያ ብሱዳን ንጀምር Another incident that endangers Sudan's political future. Civilian leaders who for a short time shared power with the military until a military coup in 2021 are now accused of serious charges. The public prosecution hearing for Sudan has power with the military. تشعب برايم مينستر ناي سودان أمريكا بعلا ربحها مسيو أيو خيناز قبرته برايم مينستر دحرتين عمر البشير مزقبرو قدامي مينستر نزيوم جيرو منيروم نسو مستم RSF زبهالو ويكا نايتم اتوق مليشا تحبابيروم زخولا بسودان زقبر زولو كنتات نسوم يوم جيروم بزبل تمانقس السودان ويتي نايتي سراوي سودان مرحنا تبر سودان زولو كس مسريتو اللاب العلي حمدوك مالتيو سلازي ازي حدا اكال نايتي فنقلا ناي منغستي بتاعتي نسو كم دمات ناي RSF حميتي بحادو خوينوم نتي جنرال البرهان زبهال كهارمون قاتلون كم زفتنو بو منصر دما از حج زغبر زلو كنتات اب سودان مبغسيو كم زخونه بزغلص منغدي كس تمسريت للو اسكانيش سين اسمعيو دهريو نامنا ايثيوبيا هنسغرين until a military coup in 2021 are now accused of serious charges. The public prosecution hearing for Sudan has filed charges ranging from inciting war against the state to crimes against humanity and undermining constitutional order, offences punishable by death under Sudan's law.
The prosecution alleges that former Prime Minister Abdullah Hamdok and 17 other political leaders and journalists encouraged the paramilitary rapid support forces to spark the war that began last April and continue. ስለዚ እዚ ቤት ፍርዲ እዚኦም ሰባት እዚኣቶምን ካልኦት ዓበይቲ ፖለቲከኛታትን ነቲ ኩነታት ናይ ሱዳን ተሓተትዮም ብምባል ክሲ መስሪትሎም ኣሎ መቕፃዕቱ ናቱ ድማ ክሳብ ናብ ሞት ክኸይድ ዝኽእል እዩ ኢድ መዓልቲ ኢና ንዛረብ ዘለና መስኪኒት ሱዳን እዚ ይኮነን ኢዶም ነይሩ ግን ሪዝ ወረዲስ ፖለቲካኻ በዓልካ እንተደይ ተቆፃፂርካዮ ንኻልኦት ሰብ ደገ ሰብ ካልእ ረብሓታት እንድሕሪ እቲኻሎም ኣብ መወዳእታ ዕጫናትካ እዚ ናይ ሱዳን ይኸውን ማንም ኣይንምንዮን ኢና ኣይኮነን ኣብ ጎረቤትና ንጓና ርሑቕ ዘለዎ ናይ ትምንዮን ኢኻ ሱዳን ኣጋጢምዋ ዘሎ ዓብይ ስቅፍታ ዝፈጥር ዝሕዝን ኩነታት እዩ ክትወፅእ ድያ ኣይትወፅን ንግዜ ንገድፎ ኣብዘይ ንመፃኢ ኣተንቢህና ክንዛረብን ትንቢት ክንገብርና ይንኽእልና ትንቢትና ወትሩ ፅቡቕ ንኽህሉ ኣብ ዞባና እዩ እንተኾነ ሱዳን ኩነታታ ኣዝዩ ዝሕዝን ብዙሕ ወፅዓብ ልዕሊ ሰባት ዝግበር ዘሎ ዒድ እውን ከም በዓል ዒድ እውን ክረኣየሉ ዘይክእል ኩነታት ኣብ ረመዳን ምቁራፅ ናይ ተኽሲ ዘይገበሩ ሕጂ ኣብ ዒድ ክገብሩ ይክእሉን እዮም ስለዚ እታ ንፈልጣ ሱዳን ኣብ ሕማቕ ከላ ካብ ሕማቕ ናብ ዝባእሰ ትኸይ ዘላ ካባ ፅቡቕ እናተመነና እቲ ዝዓበየ ትምህርቲ ክንወስድ ኣለና ሓድነት ናይ ህዝቢ እንድሕር ኣፍሪስካዮ ብቐሊሉ ክዕረ ከም ዘይክእል ንስገር ኣብቲ ዞባና እቲ ሓድነት ብዛዕባ ሓድነት ንዛረብ ኣለና ለትስ ጎ እንታይ የጋጥም ኣሎ ኣብ ኢትዮጵያ ብክልተ መንገዲ ክንርኢና ሓደ ኣብዚ ኣስከንቶ ብዛዕባ ናይ ብርጌድ ንሓመዱ ዝምልከት ኣብ ጀርመን ዘጋጠመ ወይ ካዚ ዕግርግር ኤርትራውያን መንእሰያት ኣብ ጀርመን ዝገብርዎ ዝነበሩ ብዛዕባ ክንዛረብ ኢና ሓደ መግለፂ ጀርመን ኣውፅያ ኣላ ሕጂ ንቐፅል ግን ኣብዚ ጤና ይስጥልኝ ማንደበት አብሮ ይስጥልን ደርዬ ስላስገባኝ በጣም አመሰግናለሁ እሺ አንድ መረጃ አሁን ከአንድ ሰዓት በፊት የሰማሁት አለኝ በጣም ከሁነኛ ሰው ነው የሰማሁትና ምን ያህል የተረጋገጠ እንዳይሆን ድንገት የተረጋገጠ ምን ያህል ምንም የተረጋገጠ በጣም ከሁነኛ ሰው ነው የሰማሁት ከ5 ቀን በፊት የተደረገ ስብሰባ ዛሬ ወደ ስምሪት እንታይ እዮም ዝብሉ ዘለው ኣብዚ ብቐጥታ ተደዊሉ ብእንግሊሽ እውን ተርጉሞም ኣሎ ንኢንተርናሽናል ኦዲየንስ ኢሎም ማለት እዩ ሓደ ነገር ኣብዚ ቀረባ 5 መዓልቲ ካብ ዝተረጋገፀ ምንጪ ዝመጽ ሓበሬታ እዩ ስለዚ እንታይ ያጋጥሙ ኣብ ክልል ኣምሓራ እንታይ ዝብል ዜና ነዚ ማዕከና ዜና ወይ ካነ ሶሻል ሚዲያ ኣብ ብዙሕ ዝዘውር ዘሎ ሓበሬታ ሪኢኹም እንትኮንኩም ኣመንቲ ምስልምና ኣብ ክልል ኣምሓራ ብፍሉይ ታርጌት ኮይኖም ይረሙን ይጥቅዑን ከም ዘለው ዝገልጽ ሓበሬታ ወፂ ኣሎ ካበይ ምንጩ እንታይ ማለት እዩ እዚ እስከ ንራዮ እንታይ ዓይነት ድራማ ይስራሕ ኣሎ መጀመሪያም ካይኮነን ዞም ህዝብ እዚኦም ዞም ሀገር እዚኦም ድራማ መስራት የገቡበት ስብሰባ ነው ውሳኔው ምንድነው የሚለው መሰለ አሁን በነገው ሰላማዊ ሰልፍ ላይ መንግስት ሊሰራ ያሰበው ሸፍጥ አለ እሱም ሸፍጥ ምንድነው 10 ሰዎች ተመርጠዋል በሲቪል ፋኖ መስለው በሰላማዊ ሰልፉ ላይ ችግር የሚፈጥሩ የተባሉ ጧት በዜና አቅርበነዋል 10 ሰዎች ተመርጠዋል ይህን ጥቃት ፈጽመው እንዲሰወሩ ከዛ በኋላ ፎከስ የሚያደርጉትም ሙስሊሙ ላይ ነው ከዛ በኋላ ሙስሊም አካባቢ የሚወጡበት እንታይ ዝግበር ዘሎ ኣብ ሓደ ናይ እስልም ኣመንቲ ምስልምና ዝከብሉ ከባቢ ናይ ክልል ኦሮሚያ ናይ ክልል ኣምሓራ ኣብቲ ክልል ኣምሓራ እንታይ ይካየድ ኣሎ ፋኖ አንጻርቲ ፌደራላዊ መንግስቲ ኣብ ዲቕ ዝበለ ውጊ ዘሎ ዝኻ ሓድሽ ኣይኮነ ኦሬዲ ዓመት ቀሪቡ ዘሎ ኩነታት እዩ ወላ እኳ ብዓለም ደረጃ ከምቲ ዝድለ ሸፈነ ይረክብ ከም ዘየለ ኣቓልቦ ከም ዘይረክብ ቡራይሉ ተገይሩ እንተሎ ብዛዕባ ትግራይ ጥራይ ክዝረብ እቲ ካልእ ከም ዘይዝረብ ንኽግበር ስለዚ በቲ ፌደራል መንግስቲ ንፋኖ ዝመስል ዕጡቃት ጉጅለ ቆፂሩ ኣብቲ ናይ እስላም መጋባያ ኣመንቲ ምስልምና መጋባያ ረመዳንን ዒድን ከባቢ መጥቃዕቲ ፈፂሞም መን ይፈፂምዎ ፋኖ አንጻር እስላም እዩ ብምባል ነቲ ህዝቢ እስላም ኣብ ሱዳን ኣብ ኢትዮጵያ ዘሎ አንጻርቲ ዕጡቅ ጉጅለ ፋኖ ንክኾኑ እዚ ነገር እዚ ኣብ ኢዱ ኣለዎ ድዩ የብሉን ምናልባት ምስ ግዜ ክረጋገፅ ዝኽእል እዩ እቲ ተበግሶታት ግን ኣብ ኢትዮጵያ አንጻር ኤርትራ ብዙሕ ግዜ ዝረኣናዮ ኩነታት እዩ ብዙሕ ግዜ ባዕሎም ኣብ ህወሓት ዝነበሩ ብዙሕ ግዜ ዝተዛረብዎ እዩ አንጻር ኤርትራ ሓንሳብ ኤርትራውያን ዓሚፆም እናበሉ ሓንሳብ ሰሪቆም እናበሉ ሓንሳብ ነተን ደቂ ኣንስትዮ እናመልመሉ ሓንሳብ ድራማታት እናሰርሑ ብዙሕ ግዜ ክሳብ ሕጂ እውን ዝቕፅል ዘሎ እዩ ክዳውንቲ ናይ ኤርትራ ገይሮም ሰራዊት ናይ ኤርትራ ከም ዝኣተው ኣብ ዝሓለፈ እዋን ኣብ ከባቢ ራያ ዝገብርዎ ዝነበረ ኩነታት እዩ ስለዚ እንታይ ኢና ንርኢ ዘለና እዚ ባህርያት እዚ በዓልካ ጌርካ ድራማ ሰሪሕካ ነታ ሃገር መክሳስ ማለት እዩ የተመረጡ ብቻ የሚያውቁ ሰዎች ተሰማርተዋል መንቃት አለብን የአማራ ልጆች መንቃት አለብን ሰው እቲ ገይም ዝፍተን ዘሎ
ቅድሚ ሕጂ ኣብ ዝተፈላለየ ክልላት ዝተገበረ ኣብ ኤርትራ ድማ ብሰፊሑ ዝተሰርሓሉ ንኤርትራውያን ወላ ናብ ሓምሳታት ተመሊስካ እውን ዝጥቀምሉ ዝነበሩ ታክቲክ ኤርትራውያን ኣብ ዝጋብኡሉ ከም ኣስላማይ መሲልካ ነቶም ኣስላም መጥቃዕቲ ትፍፅም ነቶም ክርስቲያን ከም ክርስቲያን መሲልካ ነቶም ክርስቲያን ከም ኣስላማይ ተመሲልካ ተጥቅዖም ኣስላም እዮም ከም ዝገይሮምና ክትብል እቶም ኣስላም ኣብ ዝኾኑሉ ድማ ከም ክርስቲያን ኮይንካ ተጥቅዖም ክርስቲያን እዮም ከም ዝገብሩና ዘሎ ኢልካ ኣብ መንጎ እቲ ህዝቢ ዘሎ ንፀላይኻ ባዕልካ ድራማ ሰርሓሉ ንሓትሒዱ ፈላሊኻ ግዛ ሰላይኻ መሊሱ ከም ዝፅላዕ እቲ ፋኖ ተቐባልነት ኣብ ኢትዮጵያ ከይረክብ ኣብ እቲ ኣመንቲ ምስልምና ኣብ ኦሮሞ ናብ ካልኦን ዘሎ ተቐባልነት ንኸይረክብ እሞ ነቲ ቃልስናቶም ዓወት ንኸይረክብ ንምዕንቃፍ ዝተገበረ እዩ ኢትዮጵያ ጉዳዮም ካላርስ እዩ እዚ ግን ንዓና እውን ብቐጥታ ዝፀልኡ ስለ ዝኾነ ካልኣይቲ ክፋል ግን ኣላ ኣብ ኦሮሞ ኣምሓራ ጥራይ ኣይኮነን ናይ ኢትዮጵያ ጉዳይ ዒድ መዓልቲ ኢና ንዛረብ ዘለና ኣብ ኦሮሞ ድማ ሓደ ዓብይ ፖለቲካ ኣብቲ ናይ OLF ዝበሃል ወይ ከዓ ኦሮሞ ሊበሬሽን ፍሮንት ዝበሃል ኣብኡ ሓደ ኣገዳሲ መራሒ ዝነበረ ቀትለት ተፈፂሙሉ ኣሎ ዝትርእይዎ ዘለኹም እቲ OLF ዝበሃል ድማ ነዚ ብተሪር ከም ዝቃወሞን ሓደ ዘሕዝን ቀትለት ምዃኑን ስለዚ በዚ ጉዳይ እዚ ዓብይ ሓዘን ከም ዝስምዖን እዚ ዝግበር ዘሎ ድማ ኣብ ልዕሊ ደቂ ኦሮሞ ዝግበር ዘሎ ፖለቲካዊ ቅንፀላ ይቕፅል ከም ዘሎ ብምግላፅ ይገልፁ ኣለዎ ስለዚ ኢትዮጵያ ኦሮሞ እዚ ሓደ ኣገዳሲ ሰብ ቅድሚ ሕጂ ብዙሓት ተወለድቲ ኦሮሞ ፖለቲከኛታትን ኣገዳሲ ሰባትን ክቕንፀሉ ስነ ጥበባውያን ክቕንፀሉ ተራእዩ ከም መቐፀልታ ናቱ ምዃኑ እዮም ዝገልፁ ዘለዉ ኣብ ኣምሓራ ናይ ሃይማኖት ኣብ ልዕሊ እቲ ዘሎ ነውፂ ናይ ሃይማኖት ኩነታት ንርኢ ኣለና እዚ እቲ ኣካይዳ ፖለቲካዊ ክኸውን ከሎ ናይ ኢትዮጵያ ብቁጠባ ብዙሕ ግዜ ገሊፀልኩም ብዙሕ ኣሰካፊ ኩነታት ከም ዘሎ ድሓን ናይ ኢትዮጵያ እዚኣ ንርኢና ግዜ ስለ ዘይብልና እቲ ቪድዮ ከይሓፅረና ኔክስት ንሪያ ኣብ ቅድሚኡ እዚኣ ሪኢና ናብቲ ኔክስት ኣርሲ ክሓልፍ እየ Sharp rise in crime in Germany. Last year, police processed nearly 6 million offences. That's 5% up on the previous year. Violent crimes reached a 15-year high. Nearly half of all criminal suspects do not hold a German passport, reigniting calls for tougher immigration controls. The Interior Minister has pledged to... ጀርመን ኣብ ዝሓለፈ ዓመት ገበናት ብስደተኛታት ዝተፈፀመ ካብቲ ዝሓለፈ ቅድሚኡ ዝነበረ ብ50% ከም ዝወሰኸ ናይ ስደተኛታት ወይ ድማ ብስደተኛታት ዝፍፀም ገበን ኣዛረባ ርእሲ ኮይኑ ከም ዘሎን እቲ ሚኒስተር ውሽጣዊ ጉዳያት ድማ ዝበለቶ ንስማዕ እዚ ድማ ሓደ ኣካል ናይዚ ኩነታት ካበይ ዝብገስ ምዃኑ ክንርኢ speed up deportation of foreign offenders. Last year, the police registered 14.5% more non-German suspects for violent offences than the previous year. Again, there is no justification and no excuse for violence. And here too, the principle of zero tolerance applies. In the case of foreign perpetrators, in addition to the immediate consequences under criminal law, it also means that they must leave Germany much more quickly than was previously the case. ሽም እንታይ ትብል ኣላ እዚ ጉዳይ እዚ ብዝኾነ ይኹን ምክንያት ክወሃቦ ዝግባእ ኣይኮነን እቲ ወሲኹ ዘሎ ቁፅሪ ቫይለንስ ማለት ከም ዝተራገበ እንተይኮነስ ወፅዓ ንሰባት ክትሃርብ ክትቀትል ወይ ብጎነፃዊ ዝግበር ዘሎ ገበን እያ ትዛረብ ዘላ እዚ ድማ ዜሮ ምፅማም ዜሮ ቶለራንስ ወይ ከዓ ዝኾነ ይኹን ናይ ምፅማም ዝነበረ ፖሊስናትና ክቕፅል ምዃኑን እዞም ከምኡ ገይሮም ዘለው ኣብዛ ዓዲ መቕፃዕቲ ጥራይ ዘይኮነስ ብዝቐልጠፈ መንገዲ ካብዛ ዓዲ ክጥረዘሉ ዝኽእሉ መንገዲ ክኽላሎ ክደፋኣሉ ክኽላሎ ትብላላ ስለዚ ጎነፃዊ ገበን ዝፈፀሙ ስደተኛታት ንሕና ንመን ንፈልጥ እዞም ኣብ ፌስቲቫላትን ኣብ በዓላትን ናይ ኤርትራውያን ብተደጋጋሚ ዓብ ገበን ክፍፅሙ ዝፀንሑ ወፅዓ ብድርባዮም ድዩ ብካልእ መንገዲ ድዩ ብዝተፈላለየ መንገዲ ኣብ ልዕሊ ኤርትራውያን ዝገብርዎ ዝነበሩ ስጉምቲ መንግስቲ ጀርመን ተተሓሒዝዎም ከም ዘሎ እቲ ኩነታት ድማ ብቐሊሉ ክሰግርዎ ከም ዘይኮኑን መዕለቢ ከብፅሕዎ ምዃኑን እዛ ኩላ መንእሰይ ኣጆኻ ዲሞክራሲ ከተምፂኻ ፍትሒ ከተምፂኻ ነቶም ሕጊ ተማእዚዞም ፍቅሪ ሃገር ዘለዎም ፍቅሪ ህዝቦም ዘለዎም ብሕጊ ተማእዚዞም በዓል ክገብሩ ንዝደልዩ ብደንጎላን ብሓፂንን ሃሪምካ ንገሊኦም ደሞም ናፍሰስካ ንገሊኦም ሆላቶም ናፍረስካ ክስረዝ እሞ ብከምዚ ዲሞክራሲ ኣብቲ ዓዲ ከነምፅኢና ኢሎም ዝኣመንዎ ሎሚ
ተማውጊቶም ከውፅዎም ደማ ያውፅዎን ካላርስዩ በትኾይን በትግን ገይም ስለ ዝኾነ ሳቶም ነቲ ገይሞም ሰሪሖም በሊዖም ልዮም እቲ ግዳይ ዝኸውን ድማ መብዛሕቲ ግዜ ዓሻ በትሪ ለባም ከም ዝበሃል ጎራሓት ተዛሪቦም ኣብቲ ቦታ ኣይመፁን እዮም ገበና ይፍፅሙን እዮም እምኒ ክድርብዩ ተሓዙን እዮም ኣብ ትሕሪ መጋረጃ ኮይኖም ኣብ መዓልቲ 5-6 ቪድዮ ይገብሩ ንዓ ድማ ጅግንነት ይፍፀም ኣሎ ዝወለዶ እዚ ዝተረድኦን ዝተወድኦን ድዩ ገለመለደ ኢልካ ኣራሲንካ ንበዓልካ ዘይተኣትዎ ሓዊ ኣብ ሓዊ ምሳተው ድማ ብዛዕባ ማይ ትዛረበን ኢኻ ትዝሕዝን ክፋልስ እዩ ነዚ ኩሉ ሕጂ ዘጋጥም ዘሎ ናይ ጀርመን ኣይዛረብዎን እዮም ስለምንታይ ንድሕሪ ሕጂ ነቶም ተሪፎም ዘለዉ ከምኡ ክገብሩ ስለ ዝደልይዎም እምበር እቲ ሓቂ እንተዝነግርዎም ነይሮም ምተማሃሩሉ ነይሮም ግን ነዚ በብሓደ እስር ቤት ከዓ እትኸሉ ትኻል መንእሰይ ኣይጥቀስን እዩ ብሕጂ ዝግበር ኣብ ዘሎ ጆኻ ጅግንነት ፈፅም ታሪክ ትሰርሕ ኣለኻ በእምንና ደርበኻ ኣብ ዓዲ ሕጊ መፂኻ ሕግና ጥሓስካስ ያይ ታሪክ ንፍፀም ኣሎ ኦኬ እዚ ደሓን ክናትወይና ብወገን ትግራይ ዝግበር ዘሎ ሃይማኖታዊ ጎስጓስ ከዓ በሉ ራዩ ኣብዚ ኣብ ናትና ቀሺ ወይ ከዓ ኣቕሽሽቲ ቤተ ክህነት ሓደ ካብ ቤተ ክህነት ንኣወል ስዒት ስለ ዝነኣደ 6-7 ቪድዮታት ክገብሩ ቀኒዮም ብዛዕባ እዚ ግን ከምዘይ ይዛረቡ ራዩ ሕጂ ኩሉ ቦታ ካብ ወረዳ ፅራእ ወንበርታ ጣብያ ቅሕን ከምኡ እውን ኣባል ጉጅለ ባህሊ ሃፀይ ዮሃንስ ከተማ ኣውላዕየ ሒዜ ዝመጻኹ ስነ ጥበብን ዝዓለመ እዩ ናይ ኣይደል ደያዩንን ኩልኹም ኣባላት ድምፂ ወያነ ትግራይን ከመይ ውዒልኹም ዮ ጸሎተች ቅድስት ትግራይ ሃገረ ጽዮን መዓዛ ሰናይ መዓዛ ሰናይ መዓዛ ሰናይ መዓዛ ሰናይ ጸሎተች መዓዛ ሰናይ መዓዛ ሰናይ ጸሎተ ዮሐንስ ያው ልቲ ኣካዳድናኻ ምዕሩግ ዝኾነ ኣካዳድናኻ ገርሒስ ኻልና ብምምጻኻ ብጣዕሚ ኢና ክብረለና ብጣዕሚ ኢና ነመስግን ዓለማዊ ነገር ብዛዕባ ፍቕሪ ድዩ ፍቕሪ ሃገር ድዩ ፍቕሪ ንምንታይ ኢኻ ብኡ ዘይሞከርካ እወ ሓደ መጀመርያ ሰሪሐ ኣብ ናይ ሜኸ ተስራሕ እወ ኣለካ ዜማ ዓለማዊ ዜማ ኣለካ እወ እስቲ እሳ ክንሰምዓ እሞ ዓለማዊ ደርፍኻ ስምዑ ሕጂ እሺ ደብረ ጽዮን ንሕና ንዋግኦሙ ለኩሎሙ ጸርና እሺ ንሕና ንዋግኦም ንኩሎም ጸላትኺ እዚኻ ዓለማዊት ሙዚቃ ማለት እዩ እሺ ንሕና ክንስዕሮም ኢና ለኩሎም ጸላእትና ቅዱስ ንሕና ንኩሎም ጸላእትና ክንስዕሮም ኢና ኣጋጣሚ ኮይኑ ከዓ ያው መርሕና ዶክተር ደብረጽዮን እውን ይብል ነይሩ ክነሸንፎም ኢና ዝብል ልክዕ ካብቱ ደብረጽዮን ካብቱ ያሬዳዊ ቃል ዝተናገሮ ወሲዱ ማለት እዩ በዓላሳ ቃልሳ ተጻሒፉ ከም ዝነበረ ቀደም ንጉስ ዳዊት እውን እናበለ ዝጸንሐ ምዃኑ የገሊጹ እዮም ማለት እዩ ስለዚ ንሕና ንኩሎም ጸላእትና ክንስዕሮም ኢና ይብል ኣሎ መን ንጉስና ናይ ትግራይ ንጉስ ማለት እዩ ብዝብል ሓደ ዓብይ እግዚአብሔር ሰም እዚ ከዓ ንዓቢ ማለት እዩ ስለዚ ፖለቲካ ኣብቲ ኣብ ጎስጓስ ናቶም ከም መሳርሒ ከም ዝጥቀመሉ ዘለዉ እዚ ከዓ ሓድሽ ባህሪ እውን ከም ዘይኮነ ኩሉ እቲ ዝገብርዎ ብወገን ኤርትራ ዝኾነ ነገር ንሓደ ሓሳብ ብሃይማኖታዊ መራሕቲ ተገይሩ እዚ ሃይማኖት እዚ ፖለቲካዊ መሳርሒ ተገይሩ በዚኦም ወገን ክመፅእ ከሎ ግን ዘረባ የለን ሕጂ ንምንታይ ኢኻ ምፂኻዮ ትብል ኣብዚ ሓደ ቀደም ዘድንቆ ዝነበርኩ ስነ ጥበበኛ ኣብ ኤርትራ ከለኹ ዝፈትዎ ዝነበርኩ ደርፍታት እውን ይፈቱ ነይረ ኣብዚ ዋን እዚ ግን ካብ መዓልቲ ናብ መዓልቲ እናፀየቀሉ ዝኸይድ ዘሎ ንስማዕ በጌትና ሓመዱ እንተደኣ ቀኒዕዎ እንተደኣ ተዓዊቱ ምናልባት ኣብ መንጎ ትግራይን ኤርትራን ዘሎ ርክብ ናበይ ይኸብሎ ፍርቆም ኤርትራን ትግራይ ናብ ሓደ ሃገር ምምፃእ ዝብለሉ ፍርቁ كويتنا هم بنقل كتدينة دبنور كجن هم كجيب الأخن
فرحة كوان كيلي قبرت وسملي كوان كيلي قبرت وسملي هنينا كعرت ጉራብ ኮይነን ሃገረን ሒዘን ጉራብ ትፅቡቅ ረክብ ዘለወን ዓድታት ክኾና ዝብል ኣሎ ገሊኡ ካሊእ መጠረነት መንገዲ ፌደሬሽን ኮንፌደሬሽን ካሊእ ዝብል ኣሎ ገሊኡ ከዓ መማለፂ እውን ዘየቕምጠሉ ኣሎ ከመይ እዩ ክገብሮ ኣብዚ ዘለኩም ነገር ንፅረት ፈጢርኩም ዶ ርክብ ህዝቢ ትግራይን ህዝቢ ኤርትራን ናበይ ክትኸይድዎ ኢኹም እንጂ እቶም ካልኦት መንገድታት ዘረባታት ድመፁ እዚኣቶም እውን ናይ ፅላኢ ዘረባታት እዮም ወይ ፕሮፓጋንዳታት እዮም ህዝቢ ንምድምጋር ድመፁ ነገራት እዮም ኢልና ንኣምን ማለት እዩ ንሕና ኤርትራ ትበሃል ሃገር ኣላ ኤርትራውያን ኢና ንሕና እውን ዜግነትና ኤርትራዊ ንቃለስ ዘለና እውን ምእንቲ ኤርትራ ኢና ማለት እዩ ስለዚ ንሕና ኤርትራ ሃገር እያ ኢልና ንኣምን ከም ሃገር ከዓ ክትቅፅል እያ ንደልያ ማለት እዩ እቲ ዘሎ ስርዓት ክህለ ጥራሕ ንደሊ ማለት እዩ ምናልባት እቲ ስርዓት ሓደ ካብቲ ምቅያር ናይ ፖለቲካ ኢና ንርኢ ዘለና ዕላማኦም ከምዘይነበረ ኣብ ዝተፈላለየ ወጋን ኣብ ዝተፈላለየ ግዜ ንትግራይ ደቂ ኣምሓራ ተወሲዶም መርሓባ ስመራ ተወሲዶም መርሓባ ባፅዕ ተኸይዶም መርሓባ ድሌቶም ክገብሩ ይኽእሉ እዮም እናበለ ትዛረብ ዝነበረ እዩ እዚ ሕጂ ኣብ ትግራይ ከይዱ ባንዴራ ናይ አንድነት ግዜ ዝነበረ ወይ ከዓ ግዜ ፌደሬሽን ኤርትራ ብዘይ ድሌታ ኣብ ፌደሬሽን ከላ ዝነበረ ባንዴራ ወሲዱ ንዑ ኣብ ትግራይ ኮይኑ ክዋጋየ ኢሉ ንኽፍክር ከይድሎ ድሓን ብስረይኻ እንድሕር ከተምፅኦ ትኽእል ኮንካ ተዓወት እዚ ብኣይ ወገን ክሪኦ ከለኹ ኣብ ባይታ ወሪደ ክዋጋየ እንድሕር ኢሉ ፅቡቕ እዩ ካብ ኣብዚ ኮንካ ንሲቪላዊ ንቆልዓን ሰበይትን ንምድር ባይ ናይ ብሓቂ ተኣምነሉ ዕላማ እንተኮንካ ንሪአ ካብ ግንባር ነቲ ትደልዮ ዝነበርካ ወያነ ሓንጊሩ ኣስመራ ካብ ፀሓካ ዝሓሰብከ ኣይሰለጥን ሕጂ ኣብዚ ክዛረብ ከሎ ንወያነ ክወቅስ ከሎሲ ብጣዕሚ ፍርህ ዘለዎ ሓንቲ ቪድዮ ክበኩም እየ እዚኣቶም ናይ ብሓቂ ዝተሓሳስቡ ሰባት እዮም ያ ክጠፍእ ጥራሕ ዘለዎ ስርዓት ፈፂሙ ክጠፍእ ጥራሕ ዘለዎ ስርዓት ኣብዚኣ ሕጂ ንሕወሓት ከማን ኣብዚኣ እየ ዝወቕሳ ማለት ይቕሬታ ወላ ይቕረታ ብወዚያ ዝወቕሶም ስለምንታይ ነቶም ሕወሓት እናተለማለምካ እዩ ኮርስ ንሕወሓት ተፀሪፉ እቲ ዝደልዮ ዘሎ ዕላማ ኣይሃርመሉን እዩ በት ኤኒዌይ ናይ ብሓቂ እታ ደርፊ ናይ ብሌንኮም እያ ትብል መዓት ፀላእቲ ብዝተፈላለየ ገፅ ክመፁ እዮም ንሕና ከለና ግን ዝመፅእ ሽግር የለን እናበለ እዩ ዝደርፍ ፀኒሑ ቅድሚ ፕሬዚደንት ኢሳያስ እኳ መሊሰሎም ነይሩ እስከብዚ ያስሙ ተቃውሞ ትሕብሕብ ናይ ራእያ ወያነ ተባሂሉ እዚ ግን ሓቂ እዩ ተጨኒቕናሉ ኣይንፈልጥን ሎሚ ንጭነቐሉ ፅባሕ እውን ኣይንጭነቐሉ ዝጠቅም ተቃውሞ ስለዘየለ ዕሱብ ሓሱስ ኣንጻር ህዝቡ ኣንጻር መንግስቱ ደው ዝብል ብቁፅሪ ፃብዕ ዝቁፀር ስለዘይሰኣን ዘገርም ነገር ከዓ ስለዘይኮነ ክሳብ እዛ ሰዓት እዚኣ ኣይተጨነቕናሉን ኣይንጭነቐሉን ብፍላይ ኣብ ዝሓለፈ 13 ዋረ መንግስቲ ኤርትራ ክንግልብጦ ኢና ንህዝቢ ኤርትራ ክነንበርክኾ ኢና ምስ ተባሃለ ተዓጠቕ ተሰለፍ ተባሂሉ ካበይ ዓዱ ኣብ መቐራቅሮ ተሸኩሉ ዝነበረ ከይተረፈ ዕድል ተረኺቡ ተባሂሉ ንኣዲስ ኣበባን ንመቐለን ዘይተጓየ ኣይረኣናን ካብኡ ያይ ሰረገላ ተሰቂሉ ኣስመራ ኣትዩ መንግስቲ ክተክል ማለት እዩ ወያነ ምስ ኣለየት ብዝኾነ ብዙሕ ዘረባ የድልዮን እዩ ትመልሲ ባዕሉ ፕሬዚደንት ኢሳያስ ይቦም ኣሎ ምናልባት ግዜ እንተረኺበ ክምለሳየ ናብታ ናይ ወትሩ ኣፕዴት ዘድልያ ኣርእስና ልፊና እዛ ኣርእስቲ መፅናዕቲ ነካይዳ ዘለና ንእሽተይ መፅናዕቲ ዓባይ መፅናዕቲ እውን ኣይኮነትን ድሮ 1250 ነዛ ቪድዮ ክጅምራ ከለኹ እምበር ልዕልዩ ኮይኑሎ ሓደ 2-3 ሰባት ተወሲኾም ህልው እዮም ጠቕላላ ተዋፅዩ ዘሎ ገንዘብ ድማ ዘገርም እዩ 56 ሚልዮን ከባቢ በፂሑ ኣሎ 56 ሚልዮን ካብ 1250 ሰብ ማለት እዩ ገምጋም እየ ዝበኩም ዘለኹ ፅንዒ ኢለ እቲ ፋይል ከርእየኩም እየ ሶ ክሳብ ሕጂ ከም ንሪኦ ዘለና ከባቢ 199 ሰባት ኣብቲ ቀዳማይ 100,000 ኢንቨስት ክገብሩ ዝኽእሉ 200 ሰባት ከባቢ 100,000 ኢንቨስት ክንገብር ንኽእል ኢና ልዕልዩ ዝበሉ ብዙሓት ሰባት ኣለዉ ብታሕቲ ክንሪኦም ኢና ቀፂሉ 50,000 ክንገብር ኢና ዝበሉ ድማ 382 ሰባት ኮይኖም ኣለዉ 20,000 ዝበሉ 427 ሰባት 10,000 ዝበሉ 328 ሰባት 5,000 ዝበሉ ድማ 200 ኣብዚ እዋን እዚ ሞር እቲ ዝዓበየ ሰብ ካብ 20,000 ንላዕሊ ከም ዝብል ዘሎ 10,000 ስለዚ ተዓቕሚ ገንዘብ ትርእይዎ ኣለኹም ኣብ ታሕቲ
كساب مليون كبابي كجبرو زخولو بجروب ديوم بنتصل كم زلو 500,000 زبلو كبار 4 سبات كم زلون أبتناي بزح 75 حلو استفرالي قاليو يتعسكون له 500 كرونر زبل انتهي مالت مهانة سلازي يرداني بزح جيجاتات له يقد فيه كم تخين نتصر زي كوينة بتكالكوليشن ناتي تخوان له سلازي اتنريو زلنا قعزو 130 شح بباوند زبلو سبات له استفرالي كتري زلو لأليو تقامقام سنهي لبيكسل فايل كريكمي أبتي نريو زلنا انتهينا نريو زلنا أبتناي عدنا again أب عدنا نبحرشان زبز حساب كم زلو أب كلتيو إنفستر قبر زدال سبسلو زلو تغزرتات كدقاقم يغليو مغنياتو حانت دا يكون كلتا سلسة كتمر استغلي خاصة لزبلة تمرجع زدال خايو كون غلي بحفشا كم نريو زلنا أجن أبتي منستري عدنان حرشان زل عليه طلب كم زلو كم دما أب تنر لنا أب تعسى لعلو كم زلو إنا نرد لنا بمقطال انت رينايغن I think قربت اللي كان سالني حنتي أبابايتي لعلك كم زلون إن نرزلنا نشتي السبيلية أبتناي ريل استيتون بزح كم زلو كنرن خل مالتيو بحفشاجن أتي حبريتاتات كابتان زبلكو زبزح حبريتاتون من سرتاتوني مت كم زلو حسابات سب كم نشخلو بزح حسابات كم زمت بارات كلمة لي ديتا تقصى education أبتمرت زبلو sport transport لو renewable energy زبلالو so تي حسابات بزح ICT technology مالتي import export poultry farming ناي درهو ناي صبا ناي كله banking system so حسابات بزح كم زخونه بحفشاجن مستيك أدامنتات ناي تمنجسي كجبر الزخل زلو نحرق علي خيو دما بقليلو خد جبرت خل again شحن كل تميتين سبات بزح سب أي رايون على زحبريتا زرقو حلوم نابهم قصك خيط كله أكن رياس لزلنا حنتي أبزي أكريكم دليل زلو كم تاناي بيكسل فايل زلو جنزب كن ريا من حجري بهالي حجري بهالي حجري بهالي حجري بهالي So أبيكسل قصنا أنت بسينا تي توتال كندي متجلو 56 مليون إذا أبديت دا يكون هذا 10 سبعات ليس يعطون على قد مزا فيديو كبر كله قصة بقى so كم نريد زلنا أبزنا بنت 9 شعتن بلت أنا هفتفايل أبزنا 209 شو منتن سبات يوم 100 شحيلهم زلويز بلزلو لازم تقطري كم زعبي إن نرد لنا بحفشة 5 شح زبلو 300 إسران كلتن أبتل علي قال كم زنا بررينات أنا أبديت دا يكون زلو دقيق أبديت الجبر لك سئلنا كبرنايو سلازي 500 شح زبلو 4 سبات كم زلو 350 شح زبلو 3 سبات كم زلو 300 شح هذا سب كم زلو 280 شح هذا سب كم زبله 250 شح 3 سب 200 شح زبلو كل سبات كم زلو 8 شح هذا سب اوكي 8 شح 57 شح 4 شح قال زيني مثلا شو 100 شح كم شو 100 شح كسب شو 100 شح زبلو هذا سب كم زلو وي كم جروب ديم كوينم هذا حبريتاكم ذهب كم زلون 56 مليون سبات هنا نزارب زلنا إذا قطر زي كاب كندي سباتنا إلا كمالنا كاب 100 شعنكل تميتين سباتنا نزارب زلنا قال سبات كن أبزيا زي ترداتكم كم زلاون تجنجيب اللغو سكنا عاكبر هالكم نعقات فري اسمع انت بو بالحق بلازبو تحسس سلمي أبزي حجي قال لكم علىهم تا questionnaire زي ترداتكم أبزيا question زبل انتحري عبي سلو زلك الرايك ما يكنيو just حنت كابزن قطر تمرتو تا فايل اب كومنت سكشن قدامي كومنت اللابتا فيديو تا لينك وسيتكم وشارك قبروا تدخلوا تحت وريتكم دما اتتدلي وعودي ابزي كتصحف تدخلوا قال لهم حسابات يكون لهم تتسفعوا وكنسفعين ازك وقدامي سيليمبر ابي خا تقمت صوتاخا قال مليلكم زحت حبريتا يكون لهم بدعم بريليانت حبريتا ونيو كنكصلينا الناس فحنا يخن كيدنا مغنياتو التكونتات بزت راي كسجر زخل مزعتي كونن سلازي شنكل تميتن 50 حدن سبات يوم مليسوم زلو كاب أمايت أشعات حزبنا بدق زلو مالتيو سلازي إذا مصنعات زي بتبعتي رادما نجدنا يكون 100 شيء 5 شيء 10 شيء نقام كبرنا إلى نمبر 3 شيء قبرت غير كم زل خايب ببنا تاجن عقبنا يبرك خاكل وكا 5 خلاف تترنافه أتي نبتي منكسديو مستأكلنا منكسد كنا زرارب كلنا كن دزيز عقل إنفستمنت لنا يلقى بزعي كجبر بباتيرا بيناي كون زبل بانك مستقبر بباتيرا وي بدولار كون خل نقول سب كاب هاجرو بدولار بتزولو اكسشينج ريت استقاجيركا نبتي حدا بوتا مس ورده كم حدا فند كم حدا اورجانيزيشن كم حدا
ካምፓኒ ኮይኑ ኣብቲ ካምፓኒ ሰባት ይምዝገቡ ልክዕ ከምዚ ብርኪ ናይ ካምፓኒ በብዓቕምካ ክትገዝኦ ትኽእል ልክዕ ከምኡ ድማ ሰብ በብዓቕሙ ኣብቲ ፋንድ እቲ ይሰግር ብሽሙን ብናቱ ሓበሬታ ናብኡ ይወርድ እቲ ገንዘብ ምስ ተኣከበ ድማ ሓደግ ብርእሱ ኣብዚ የዝደሊ ዘይኮነስ ቦርድ ቆይሙ እቲ ቦርዲ ተዘራሪቡ እምበኣር ኣብ ዕደና ናይ ኮላሊና ክንገብር ወይ ከዓ ሓድሽ ዝብገስ ዘሎ ዕደና ናይ ወርቂ ምስቲ መንግስቲ ኤርትራ ዘለዎ ኮርፖሬሽን ምስቲ ካልኦት ናይ ወፃኢ ኢንቨስተርስ ናይ ቻይና ኮርፖሬሽን ድያ ነቲ ስራሕ ክትገብሮ ሳልሳይ ኣካል ድማ ናይዞም ኢንቨስተርስ ግሩፕ ከም ዝኾይኑ ካልእ እውን እኮ ብግለይ ኣነ ምስቲ መንግስቲ ተሳኒየ እውን ናተይ ካምፓኒ ገይረ ክኣቱ ክእል እየ ዝብል እውን ክህሉ ክእል እዩ ምስቲ ሓሳባት እናመንጨናዮ እናዕበናዮ እናብሰልናዮ ምስከድና ኣጋይን እዚ ሓሳብ እዚ መጀመርያ ኣብ ህዝቢ ክበፅሕ ኣሎ ሰብ ከኮማስዑ ክኽእል ኣሎ ክሓስበሉ ክኽእል ኣሎ እቲ ስራሕ ግን ቀስ እናበልካ ዝስራሕ እዩ እዚ ንሕና ቀዳማይ ፕሪ ገይና ናብቲ ኢንቨስትመንት ከያትካ ከለካ መዳለዊ እንታይ ዓቕሚ ኣሎ ሰባት ክንዲ ምንታይ ድልውነት ኣሎም እንታይ ክገብሩ ይኽእሉ ኣበይ ኢንቨስት ክገብሩ ይኽእሉ ንክንፈልጥ ንገብሮ ዘለና ኣብቲ ቅድሚት ደረጃ ዘሎ እዩ ስለዚ እዚ ኣብ ግምት ኢትናዮ ንክንከይድ ኢለ ዝገብሮ ዘለኹ እምበኣር continues around the clock on electrical energy projects spanning various regions of the country. ኣብዚ እዋን እዚ ነቲ ፀዓት ናይ ኤርትራ ምናልባት ፀዓት ዘይብሉ ሃገር ከመይ ጌርና ኢና ኢንቨስት ክንገብር ገለ ትብሉ ኣለኹም ፀዓት ናይ ኤርትራ ኣብ ከባቢ ኣስመራ ንዘሎ ንምዕራይ ሓደሽቲ ማሽነሪታትን ጀነሬተራትን ኣትዮም ይህነፅ ከም ዘሎ ንርኢ ፀኒሕና እዛ ቪድዮ እዚኣ ትማሊ ብነቕፋ ፕረስ ወፅያ ብዙሕ ሰብ ሸር ክገብራ ውዒሉ ሓደ ካብቲ ተስፋ ዝበካ ኣብዚ እዋን እዚ እውን ክንብላ ንኽእል ማለት እዩ ስለዚ እቲ ነገር እናበሰለ መንግስቲ ኤርትራ ልክዕ ይጓየ ከም ዘሎ ይረኣየ ካብዚ እዋን እዚ ነቲ ኩነታት ንምዕራይ ፀዓት ድማ ኣገዳሲ ክፋል ናይቲ ክግበር ዝኽእል ቁጠባዊ ለውጢ ስለዝኾነ እናተጓዩ ይገብርዎ ኣለዉ ስለዚ ነፍሲ ወከፍና ምናልባት ምስኦም ተጓይና ክንገብሮ ኢና ክንብል ኣይንኽእል ኢና ግን ኣብቲ ዝግበር ዘሎ ፕሮግረስ ኢድና ክንሕውስ ምስቲ ናይ ኤርላይንስ መንገዲ ዝስዕርዎ ዘለዎ እውን ሓድሽ ነገር ምስ ሃለዎ ናባኹም ከነቕርበ ኢና ስለዚ ብኩሉ ወገን ነፍሲ ወከፍ ሰብ ነዚ ሓድሽ ሓሳብ ኣይኮነን ዝነበረ እዩ ግን ነቲ ዝነበረ ሪቫይታላይዝ ነቲ ዘሎ ከም ብሓድሽ ኤነርጂ ሓድሽ ተበግሶ ወሲድና ነፍሲ ወከፍና ኣብ ዘለናዮ ኩርናዕ ዓለም ኮይና ብዓቕምና ክንሳተፈሉ ንኽእል ብሓሳብ ብተግባር ብጉልበት ብሞያ ብኩሉ ከዓ ነፍሲ ወከፍ ሰብ ብኩሉ መዳይ ገንዘብካ ጥራይ ስለ ዝሃብካ ፅቡቅ እንዲ ገንዘብ ግን ኪኑ ብኣካልካ ብብቅዓትካ ብሞያኻ ብኤነርጂኻ ብዝተፈላለየ መንገዲ ክንሳተፍ ንኽእል ኢና ንካልኦት ወፃእተኛታት ናብ ኤርትራ ንክመፁ እውን ሞቲቬት ክንገብሮም ከነተባብዖም ፅቡቅ ስእሊ ናይ ኤርትራ ንክህሉ ክንፅዕር ክንክእል ኣለና ነዚ ኩሉ ምስ ገበርካ ድማ እዩ እቲ ሰናይ ነገር ክመፅእ ዝኽእል ስለዚ ነፍሲ ወከፍና ግላዊ ሓላፍነት ወሲድና ነዚ ንኣትዎ ዘለና መድረኽ ኣነ ከእጃም ናተይ እንታይ እዩ ብኸመይ ነዚ ህዝቢ ከገልግሎ ክእል ብኸመይ ነዚ ህዝቢ ክጠቕሞ ይኽእል ዝብል ኣተሓሳስባ ሒዝና እንተኸይድና እቲ ንደልዮ ዘለና ውፅኢት ካብ ኤስያውያን ካብ ቻይናውያን ካብ ራሽያውያን ካብ ኣሜሪካ ካብ ኤሮፓ ከይተፀበና በዓልና ንዓድና ክነልምዕ ብቅዓት ኣለና ኣይ ቲንክ እዚ እቲ ተበግሶ መንግስቲ ኤርትራ እውን ገና ኣብ ቀዳማይ ስለ ዘለና እምበር ምስቶም ኣገደስቲ ባእታታት ምስ መንግስቲ ርክብ ዘለዎም እውን ትፅሕፉለይ ኣለኹም ብጣዕሚ ፅቡቅ እዩ ክሳብ ሕጂ ፖዘቲቭ ነገር ከም ዘሎ ብኩሉ መዳይ ነዚ ሓሳብ ኣነ ሓድሽ ስለዘበገስኩ ኣይኮነን ካብ ቀደም ዝነበረ እዩ ስለዚ ቀደም ዝነበረ ምዃኑ ድማ ይሕጉሰካ ምክንያቱ ሓድሽ ተኮይኑ ሓድሽ ነገር ክትገብር ብዙሕ ፃዕርታ ስለ ዝወስደልካ ዝነበረ ተኮይኑ ግን ከም ብሓድሽ ተወሳኺ እግሪ ኢና ንገብር ዘለና እምበር ዘይነበረ ኣይኮና ንፈጥር ዘለና ስለዚ ክግበር ከም ዝኽእል ተስፋ ዝበካ መድረኽ ኣሎ ናበልኩ ናይ ሎማ ኣርስታ ብዝኽውድየ ብዙሕ ቪድዮታት ነይርኒ ኣብ ካልእ ቪድዮ ናተይ ክገብሮ ክፍትነ ላይክ ግበሩ ሰፖርት ግበሩ ነዚ ኣብ መድረኽ ድማ ብኩሉ መንገድና ብዓቕምና ድልዋት ኮይና ነዚ ንምግባር ክንብገስ ኣለና ክንገብሮ ንኽእል ዘበለ ኩሉ ድማ ሓድሽ ነገር ኣይኮነን ተሳተፉ ላይ ግበሩ ሰፖርት ግበር ናብ ካልኦት ኣብፅሑ ናበልኩ ነዚ ኣኽበሩ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደጋ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ደቂ ሓደ ስድራ የሕወት ከየመለኹ መፍቀርቲ ኤሪትራ እትጥዕ ጀሚሩ ኣኻይ ተኽልናይ ገዛና ዋርኖ ሳይጠፊኡ ኣኻይ መፅነቲ
شجرتنا وهنجزانا وتسدرنا